سلام كبرات تخاتلتي داسنا اكسترا بغوت ابان وتهدروا حيلن كوتاس ببزح نغرات اب قدمي تتسرع هاجر امريكا ابز اوان اب عالم اب قدمي تتسرعلو كال نغر اندحرالو اب عالم ببزح اسرات زلو هاجر بمخان اب قدمي تسرع زلا بمخانايو اذا ابز اوان لعلك كلته نت بسلسته مليون زبصح اسر زلو هاجر كا ابزح كاب كفل هاجراتا نيموت فرد زلو بمخانو بزحات اسراتيوم نيموت فردم اب تكبار كوعل مصباي زلو اب كم زكونتات كا بوزحات نموت زتفردمو دحيروم ناصا زتبهالو بطعم بوزحات زلو خوينم قليم كا فردم تفصيمو هيوتم دحر مسانم ناصا زتبهالو نالو حدا كابزيوم كا مبل 10 كفله زمن اتزنقاسه نموت زتفرد ولقسب تبهيلو تمزغيب زلو جورجي ستيني جونيريو ابزا چانل كا كتب مسرت حتوتاتكم بوزح زعباتاتن زانتاتاتن نهتسس نلوم دما بزعبا زغينا قول عن كله نموت زتفرده جورج ستيني جونيور كنري كنفتنينا قدمي غنا ابزا چانل سبسكرايب لايك كومون نتدول بمطواق قدامو تخاتلتي معالتاو تحستونا خدكونو بغبرن عدم اتزانتا ناب عامته شحنت 944 يزملس ابتا عامتتيا ود 14 زخونه جورج جونيور ستيني زبال مسبونا ديون كلتا والدي حواتن كلتا اوداتي حواتن اب حنتي الوكول تبال اب دو كارولينا امريكا تركب عديو زقمت زنبره سدرا بيت جورج ستيني كابتم تحت اتاو زنبرم سدرا بيتات بمنبارم ابتا نيشتي بخالوت تكالات تونن غزايوم ابتي افريقاوያን امريكاوያን زنبرو لزنبرو وغن زقمت زنبرو نايز مخنيات كا ابتي غزيت تعدي اتم صليم حبر اوربت زلوم بتحد وغن نايت منقد بابور اتم صعدا حبر اوربت زلوم كا بتخلق شنخ نايت منقد بابور يقمطو سلا زنبريو اتا زنبرو لا زنبرو نيشتي عدخا درغا كم مبزحتن ابتي غزي زنبرا نايدو عدتات امونغو صعدن صليم حبر اوربت زلوم زيغاتاتن اب منبري اب سراح اب بيت كريستيان اب تمرتي كوتا سابوزحيم مفلالي زنبرم እዚ ማለት ከዓ ነቶም ጻዓዱ ናይ ቤኖም ቤተ ክርስቲያን ነቶም ጸሊም ሕብሪ ቆርበት ዘለዎም ድማ ናይ ቤኖም ቤተ ክርስቲያን ነይርዎም ማለት እዩ بعلة 24 ورح 3944 كا حنتي بيتي تبهل قال 11 عمت كاليتا خا ميرت تبهل قال 7 عمت زخونا قلعو زيكم تم عبيتي نسن اشتو بمنبرن بزعبات زنبره عليتو مفلكي حسبه نبتشعو غزي زبو قل زنبره فيور نمدلاي نبتم تم افريقاويان امريكاويان زنبرو لشنخين بشكلت ان دازورا زخدا ابو خا نغره منغدن جورج ستيني مسحفتو ايمان كل مسرعيهم بتتقوم عند حلفه اتي زدليو زنبر عينت في يورز بقلو لكبابي حتيتنهم نسوم غنا اندعي ابيكم زبقول مسبلون بشكلتها مزوارن قصيلنن حليفنهم بدحرزي جورج ستيني مسحفتو نغزا تمليسو مريت مسيو صحاي مس عربت غنا اتنكلت صعدا حبر قربت زلون قلعو ناب غزا ايتمسان سدرا بيتن دما دوقوم قدم حجي كومو غيرن دونغين سلا زيفلطا انتاي كوينن يلوم كشاقوليم جميرم كمشقال حليفهم دما غوربا بيتن محتاتن مدلاينون كوافور جمرو يخون انبر بيتن ميرن انتبلكا بيتن ميرن تمسكر كونت اب كم زخونتات كا اتم سدرا بيت نايتن قولعو نبوليس كحبريم وسينم تاليتتي اخا سدرا بيت تنقولعن بوليسن رئينا ينزبلو بمحتاتن كوم دما بعلم ام مدلاين توافرو سدرا بيت جورج ستيني خاب حدا ناي غوربيت مزنقع عن كلو جورج ستيني ولدو اتن ابتان اشتي عادي ورئن قلطيفو زتنازح قولعو اقديمم نسن حفتون بحنسابن كلو بتقوم كم زحلفا نغرم نسوم كاتتحيزم استم زدلي زنبور دق عد تحويسم ودومن قالومن نتم قلعو اقديمم ريومن كم زنبور حبيرم امد لاي زاتو ازي خنبر ابتليت زنبر مدلاي كركباي كالان بزخ جورج ستينن سدرابيتون غزوم كملسون كلو اتم دليت غنا اغاس عشو عتنغو حدا اسر رخيبم نوع تختيلو مسكودو اتم قلعو هيوتن سينن كلوا يمرخيبومن كابت زنبر ام مسل علوان دما كلتيان رئسن بكبيد نجر تهاريمو بخبيد تهاسيو هيوتن كمز سانا ينفريتم دحرزي نايزن قلعو ريساتات مركب دما قروف ساعاتات صنيحو ጸለምት መካይን زحزو ጻዕዳ ሕብሪ ቆርበት ዘለዎም ወልቀሰባት ንጆርጅ ስቲኒ መስሓው ጆኒዮም ካብ ጎዝኡ መጽን ወሲደሞ ኣብቲ ግዜ ተኸአ ኤሚ ኣብቲ ገዛ ኳንተ ነበረት ጸለምት መካይን ከም ድማ ጻዕዳ ወልቀሰባት ምስራኤት ተሓቢኣያ ነቲ ኹነታት ተካተተሎ ዘነበረት
ከምትናታ ዘረበኸአ ንጆርጅ ሓዋን መወዳእታ ግዜ ሽዑያ ሪኣቶ ብዙሕ ከይጸንሑ ግና እቶም ዝሓዝዎም ነቲ ሓደ ሓዊ ዝኾነ ጆኒ ምስ ለቐቑ ጆርጅ ስቲኒ ኣብ ትሕቲ ቀይዲ ናይ ፖሊስ ኣትዩ ከም ዘሎ ተፈልጠ ካብታ ዝተኣስረላ እዋን ከዓ ኣብ ውሽጢ 40 ደቂቕ ፖሊስ እቲ ወዲ 14 ዓመት ጆርጅ ስቲኒ ነተን ክልተ ቆልዑ ከም ዝቐተለን ከም ዝተለፋለፈ ጥራይ ዘይኮነ ገሊጹ ነታ ሓንቲ ካብተን ክልተ ክዕምፃ ስለ ዝደለየ ነታ ሓንቲ ቀቲሉ ምስ ፈተነ እቲ ሓንቲ እውን ኣብያቶ ንዓውን ከም ዝቐተላ ናይ ሽዑ ፖሊስ እዮም ዝገለጹ ብኸመይ ቀቲልዎን ብዝምልከት ድማ ብዙሕ ዘረባታት ከናዛሕ እኳ እንተጀመረ በቲ ሽዑ ዝተገብረ መርመራ ግና እቶም ቆልዑ እቲ ርእሰን ዝተሃርመሉ ነገር ተሪር ሓፂን ኮይኑ ኣብ ጫፉ ከቢብ ነገር ዘለዎ ማርቴሎ ወይ ድማ ተራ ሓፂን ክኸውን ከም ዝኽእል ተደምደመ እዚ ከምዚ ኢሉ እንከሎ ከዓ ፖሊስ ጆርጅ ስቲኒ ክዕምፀን ደልዩ ከም ዝነበረ ተለፋሊፉ እኳ እንተበለ እቲ ነቲ ጉዳይ ዝምርምር ዝነበረ ሓኪም ግና ናብ ጾታዊ ዓመፅ ዝኸይድ ምልክት ከም ዘይረኸበ እዩ ተዛሪቡ እዚ ፍጻመ ከዓ ኣብታ ንእሽተይ በዓልየትነት ኣብ ክልተ ዝተፈልየት ዓዲ ዘይኮነ ኣብ ከባቢ ናብ ዝነበረ ዓበይቲ ከተማታት ከይተረፈ ልሒሙ ወርኦ ቀልጢፉ ክናዛሕ ጀመረ በዚ ከዓ እቲ ጉዳይ ዓልየትነት ዝዓብለሎ ጉዳይ እንዳኾነ መፀ ናይዚ ውፅኢት ከዓ ኣቦኡ ጆርጅ ስቲኒ ካብ ስራሕ ከስጎጉ እንከሎ ምስ ስድራ ቤቱ ናይ ሞት መፈራሕ መፂዎ ካብታ ዓዲ ወዓል ሕደር ብዘይብሉ ብዙሕ ንብረት ከይወሰድዮም ቀልጢፎም ናብ ካልእ ቤተሰቦም ዝርከቦ ዓዲ ዝኸዱ ንወዶም ክበፅሕዎ ይኹን ጠበቓ ክገብርሉ ግና ፍጹም ኣይከኣሉን ጆርጅ ስቲኒ ከዓ ካብታ ዝተኣስረላ መዓልቲ ድሕሪ 31 መዓልታት ኣብ ቅድሚ ቤት ፍርዲ ቀሪቡ ኣብኡ ከዓ 3 ኣባላት ፖሊስ ዝኾነ መርመርቲ ንሱ ነተን ቆልዑ ከም ዝቐተለ ከም ዝተለፋለፈ ቃሎም ክህቡ እንከለዉ እቲ ንዕኡ ወኪሉ መፂ ዝነበረ ጠበቓ ከዓ ሓደ ኣብቲ ዓዲ ኣብ ምርጫ ዝሳተፍ ዝነበረ ጠበቓ ዝነበረ ኮይኑ ኣብቲ ናይ ፍርዲ መስርሕ ከዓ ዝኾነ ምክልኻል ኣይገበረን እዩ ዝበሃል እቶም ፈራዶ መስከርቲ ኮታ ሳብታ ቤት ፍርዲ ዝነበሩ ኩሎም ከዓ ጻዓዱ ክኾኑ እንከለዉ ኣብ ደገ ከዓ ብሞት ይፈረድ ዝብሉ ኣስታት 1500 ጻዓዱ እዮም ሆ ዝብሉ ዝነበሩ ኣብቲ ግዜ ስድራ ቤቱ ናብቲ ቤት ፍርዲ ፈሪሖም ከይመፁ እዮም ተሪፎም እቲ ዳኛ ከዓ ነቲ ጉዳይ ኣብ ውሽጢ ውሑድ ሰዓታት ድሕሪ ምርኣይ ከምኡ ድማ ነቶም መስከርቲ ዝነበሩ ኣባላት ፖሊስ ድሕሪ ምስማዕ ነቲ ሜትሮን 67 ሴንቲሜትር ቁመት 43 ኪሎ ግራም ክብደት ዝነበሮ ወዲ 14 ዓመት ጆርጅ ስቲኒ ንሞት ክፈርዶ እንከሎ ፍርዱ ከዓ ብናይ ኤሌክትሪክ ኩርሲ ክፍጸም ይወሲኑ ስድራ ቤቱ ከዓ ኣብቲ ጉዳይ ይግባይ ክብሉ ጥራይ ዘይኮነ ዘይከኣሉ ነቲ ናይታ ክፍለ ሃገር መራሒ ትሕቲ ዕድመ ቆልዓ ኢሎም ነቲ ፍርዲ ጠጠው ከብሎ ምስ ሓተቱ ንሱ ግና እቲ ፍርዲ ኣብ ግብሪ ክውዕል ይወሲኑ ኣብ ወርሒ 7 ከዓ ኣብ ኮሎምቢያ ደቡብ ካሮሊና ዝነበረ ቤት ማእሰርቲ ጆርጅ ስቲኒ ፍርዲ ዝፍጸመሉ መዓልቲ ኣኸለ 3 ኣባላት ፖሊስ መፅኦም ከዓ ነቲ ወላሓንቲ ዘይፈለጥ ቆልዓ ካብታ ሸልኦ ኣውፅኦም ይወሲዶሞ ኣብታ ናይ ኤሌክትሪክ ኩርሲ ኮፍ ምሰበልዎ ድማ ንሱ ደቂቕ ብምንባሩ ኣመናት ሒቱ ይኹን እምበር ጆርጅ ኩሉ ግዜ ካብ ኢዱ ዘይፈልያ ከምኡ ድማ ኣብታ ሸልኡ እንከሎ ዘንብባ ዝነበረ መጽሓፍ ቅዱስ ነበረቶ እቶም ኣባላት ፖሊስ ግና ጆርጅ እቲ ኩርሲ ትሒትዎ ከም ዘሎን ንሱ ደቂቕ ከም ዝኾነን ምስ ረኣዩ ነታ ኣብ ኢዱ ዝነበረት መጽሓፍ ቅዱስ ወሲዶም ኣብ ትሕቲኡ ገይሮም ንዕኡ ኣብ ኣኮፍ ኣቢሎም ከም መበረኺ ተጠቂሞምላ የጋሩ የእዳው ከምኡ ድማ ካልእ ኣካላት ነብሱ ከዓ ኣብታ ኩርሲ እዮም ኣሲሮሞ መሊሶም ከዓ ነቲ ብፍርሒ ዘንቀጥቅጥ ዝነበረ ቆልዓ ዝነበረ ጆርጅ ስቲኒ ኣሲሮም ምስ ወድኡ ገጹ እዮም ሸፊኖሞ ብድሕሪ እዚ ከዓ ኤሌክትሪክ ምስ ፈነውሉ ኣብቲ ዝነበረ መንቀስቓስ ርእሱ ንእሽተይ ብምንባሩ እታ ብርእሱ ዝነበረት ንዓበይቲ ሰባት ዝጥቀሙላ ዝነበሩ መሸፈኒት ጨርቂ ሸተት ከም ዝበለት ተገሊጹ ሓደ ጆይ ጄምስ ዝበሃል ተራኺ ከም ዝገልጾ ከዓ እታ ገጹ ሸፊና ዝነበረት ጨርቂ ምስ ተኣልየት እቲ ቆልዓ ይዕንቱ ፈጢጡ ኣፉ ለዘይዘይ እንዳበለ ከስተንፈስ ክቃለስ እንከሎ ተራእዩ ዝብል በዚ ከዓ ጆርጅ ስቲኒ ኣብ ታሪኽ ኣሜሪካ ካልኣይ ዝነኣሰ ኣብ መበል 20 ክፍለ ዘመን ከዓ እቲ ዝነኣሰ ንሞት ዝተፈርደ ዜጋ ተባሂሉ ኣብ ታሪኽ ተሰኒዱ እዚ ፍጻመ ኣጋጢሙ ጆርጅ ስቲኒ ህይወቱ ምስኣነ ድሕሪ 3 ዓመታት ማለት ኣብ ዓመት 2004 ሓደ ኣብታ ጆርጅ ስቲኒ ዝነበረላ ዝነበረ ዓዲ ዝዓበየ ተራኺ ነቲ ጉዳይ ዳግማይ ክሪኦ ይወሲኑ እቲ ጉዳይ ከዓ ናይ ካልኦት ጠበቓታት ኣድህቦ መሰሓበ ብዙሓት ተመራመርቲ እዮም ተወሲኾሞ ኣብ ዓመት 2013 ከዓ እቶም ሕጂ ብዕድመ ዓብዮም ዝርከቡ የሕዋቱን ስድራ ቤቱን ነቲ ጉዳይ ናይ ሓወምን ወዶምን ዳግማይ ክኽፈት እዮም ናብ ቤት ፍርዲ ቀሪቦም እቲ ጉዳይ ዳግማይ መርመራ ምስ ተገብረሉ ድማ ጆርጅ ስቲኒ ኣብ ውሽጢ 80 መዓልታት ጭብጢ ዘይብሉ ተለፋሊፉ ተፈሪድልካ ህይወቱ ከተስእኖ ቁኑዕ ኣይነበረን ብምባል ነቲ ብናይ ኤሌክትሪክ ኩርሲ ህይወቱ ዝሰኣነ ጆርጅ ስቲኒ ናጻ ተባሂሉ ኣብ
ኣብናይ ማእሰርቲ ግዜ ከዓ ምስ ጆርጅ ስቲኒ ኣብ ሓንቲ ሸላ ተኣሲሩ ዝነበረ ሃንተር ዝበሃል ዜጋ ጆርጅ ንምንታዮም ብዘይገበርክዎ ክቆትሉን ዝደልዩ ዘለዎ ኢሉ ንሓደ ቀደም ንሓው ሓጊዙ ዝፈልጥ ኣብ ቤተ ክርስቲያን ሰባኺ ዝኾነ ሰብኣይ ደብዳቤ ክጽሕፈሉ ከም ዝሓተቶን ብዛዕባ ሓፈሻዊ ዝነበረ ነገራት ከዓ ቆልዓ ስለ ዝነበረ ብዙሕ ዘይርድኦ ነገራት ከም ዝነበረ ብምዝራብዩ ወትሩ ኣነ ብዘይገበርክዎ ክቆትሉን እዮም ኢሉ ይዛረብ ከም ዝነበረ ይዘኪሩ ዝዛረብ ድሕሪ 7 ዓመታት ግና ጆርጅ ስቲኒ ኣብ 2014 እዩ ካብቲ ጸሊም ሕብሪ ቆርበት ስለ ዝነበረ ጥራይ ዝጣበቀሉ ወይ ድማ ኣብ ጎኑ ዝኸውን ሲኢኑ ህይወቱ ዝኸፈለሉ ጉዳይ ናጻ ዝተባህለ ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከዓ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም ንሕጂ ዝተዳለወ መደብ እዚ ነይሩ بخالك ساب نرغب سلام نعهم